زرزر زينا كم قصلتها نايت بزحلف سمون بوعو هاجراو منفس تقايده فيستيفال محبر كوميرساوان نبرتي جدان كبابيان فيستيفال إرتراوان نبرت ريادن كبابيان تمال تشعت حدار بوقع تخفيت الله نتس نسر عسى خطات الأخ منيستر زينا قالت أحمد داني محمد توسخ تصبصالو فيستيفال إرتراوان نبرتي ريادن كبابيان برهان ندرمات نعبالة تحت زبل تيمام بركز بولو زيغاتات أبسترخ بولو قاتامي تمال الشعات حدار بلعو المعرض تخفيتهم في بالعلواي لوغ منجستن جنبارن تحاف هزباو جنبارني ديمقراطن فتحناتو علامي محمد سعيد تخفتن منيستر زوباوم محداراتو ولن كيل أبراهام أمباسادر إرترا أبنكسن السعود عرب أمباسادر محمد عمر محمودن قالوا تحلفت نايتي إمباسن سترخ بولو نايم وقفة سنة رعات أمباسادر إرترا أبنكسن السعود عرب أتو محمد عمر محمود أبزس معوغال نايلو معمد فيستيفال وهود مخته هزبن منجستن إرترام أب كل مدايات عبيت عوتات أب استغنات كله واني تنبل بمهلاو كلي كم زغورو تغيتم أبو تاز نبرو زيغاتات حدنتهم بمترار أبركتهم أبغى أبهجراو مدبات كعزز مدرخاو تلوقو خمزخونا أبريهم أبو تاز نبرو زيغاتات حدنتهم بمترار أبركتهم أبهجراو مدبات كعززو مدرخاو تلوقو خمزخونا أبريهم أبو أمبر أو هاديتش ما قل بعلات ريادن كبابيان أتو قرما يمانة بوغنوم أمتاو زكايد فيستيفال مرايا ستون حدنة إرتراويانن متهاجرهم زلهم تبغ متسارم مقانو بمحبار هاجراو خبرتاتنان بهلاو ورشاتاتنان نبحدثو ولدوتاتا مستقار أبي إجام التعوت كم زلو قليتهم نحيلو معمد فيستيفال ريادن كبابيان نسران أبركتون زيغاتات بحثشام محضركم دما بفلاي أبهنتسن مكل خالن هاجر بتحدن لمعتاو مدباتن قسقاسن دما بتخالل زن تبارغ مستنادو تازحقو فيهم اتناي مخفت سنة سرعات تمهارو أغراو بيت تمرت ريادن كبابيان من اسيات هيقدف أبالات همادن شماقل مخطن استدالو مرئيت اكزيبيشن مرئيت عالباساتن كابا إرتراز بخدت بجل بحلب زغربتو مدباتن دم يقنيروم فيستيفال محبركم إرتراويان نبرت ريادن كبابيان كساب عصر تحد حدار بستفل اليوم مدبات دميق وخفنيوم أحمد دان محمد كابريات كوربريشن إلكتريسيتي إرترا مسفاح أقول لوتوس دعم من أتأخخبا حسابات عماويل زملكات حدش أجواب أسرار حياة أتات الله إذا جواب زي هالكت أجاتها من كايت أو تطرا العل أبر اسم مخانو سلوت أقول لوت نمهابون سلاز حجز تتكمتن زحتة وقتات بجبو كماليو إت كوربريشن توعزلهم برهنا عند مسكال نزدالو زبزاب جر مسكال جرس جهر كأربعيو كوربوريشن إلكتريسيتي إرترا مس عماويل زلو ركب بصفتن أصالتون نمسلسال نأتأخخبا حسابات عماويل زملكات حدش أقباب السرار حية تأتاتو كم زلو أبتي كوربوريشن حلافيش أنفر نقدي إنجينير أنانيا تصفى مريم نيرينا حبيرو قدم حجي عماويل نايستقملو ساعات إلكتريسيتي ورحوي حساب جزا قبلت النهابكا كأكا مسنحوز تقسي إنجينير أنانيا أبزوان زي مسفح أقلقلوت إلكتريسيتي كساب رحوق قطرات قصر عماويل بعصف تاسل الزوسخة اتي زتاعتاتو زول حدش أقباب ملو حبريت عماويل أب داتا بيز بمحز نفسه كف عميل بعلو قصاريتو أنبيبو نبيت صحفت بمقراب كم زغفل نمقبار زعلم كم زخونا قليسو تيز وسخ زول بسع عماويل ولا بعينت كمان يقير له بعينت كمان قدم مبرهات زتقم زنبره لو موغوي تقم كالي تقم سلازي بعينتن بزحن يغير سلازلو مسؤو اتي اتخخبا ገንዘቡን كقير له عميل نبابو بعلو مسئ اتا اقديمه بصحتا زنبرت ترئه اتا فللي يخفل سلازي اتا كباد ابي اسرح زي ابوتا زي ازنبرت انتايا محلاو بيليو بزي حدش أقباب كفافلا عميل كساب شدشت أوارح حسابه ناي مخفال عدل كمز وهابو دحري إغن ككم من واحد زي مقطعتي كمز سلعلو أما ودأت هادما أقلقلوت كمز قارصو بمحبار اتمدب نفتني أب زوبا مأكل أب لعلي تسعة شح ناي تتكمتي قصرتي يتأتاتو كمز الله أبريهو بزي أوصينا زلونا أقباب ها مدب أوصينا زلونا أب كساس أبلتسو من دينا نبلا نيرنا ها حجي أبشدش تورحي نقبر الله المدة أبشدش تورحي بزي مقصعتي تخاف لا خير
እቶም መጽዋዕታ ዝመጹና ከመጹና ይኮነ እትወም ብዝተፈላለዩ ምክንያት ዝተርፉ ክህሉ ይኽእሉ ክንጽዋዖም ኢና እንደገና ወላ እቲ ዝህቡናውን ገለ ጌጋታት ክርከቦ ክኢል እዩ ናይ ንባብ ድዩ ናይ ገለ ድዩ ስለ ዘሎ ቴሌፎኖም ንሕዚና ዝተኣታተ ዘሎ ኣገባብ ኣሰራርሓ ሃልኪ ጸጋታት ንምንካይን ስሉጥ ኣገልግሎት ንምሃብን ከም ዝሕግዝ ጠቐሰ ኢንጂነር ኣነንያ ዓማዊል ንዝሕተትዎ ቅጥዕታት ብእዋኑ ብምቕራብ ዝህብዎ ዘለዉ እወታዊ ግብረ መልሲ ኣብ ምቅልጣፍን ኣድማዕነትን ናይቲ ዕማም ዓብዪ ኣስተዋፅኦ ይገብር ከም ዘሎ ብምሕባር ምስጋንኡ ኣቕሪቦ ኣብ ርሑቕ ገጠራት ንዝርከቡ ዓማዊል ብዝምልከት ድማ ንስራሕ ብዝጥዕም ንዝተወሰነ ግዜ ናብቲ ከባቢ ከይዶም ገንዘብ ዝእክቡ ኣባላት ምምዳብ ወይ ብእኩብ ዝኸፍልሉ ኣገባባት ንምትእትታው ይስራሓሉ ከም ዘሎ ብተወሳኺ ሓቢሮ ንልዕሊ 8 ወርሒ ዝጸንሐ ዘይተኣከበ ሕሳባትን ኣብ ዓማዊል ፈጢርዎ ዘሎ ሻቅሎትን ኣመልኪቱ ድማ ኢንጂነር ኣነንያ ብሰንኪ ጉድለት ኮርፖሬሽን ኤሌክትሪሲቲ ኤርትራ ዝተፈጸመ ምድንጓያት ስለ ዝኾነ ዓማዊል ብስልዒታት በብእዋኑ ከም ዝኸፍልዎ ክግበር ምዃኑ እቶም ብሰንኪ ጉድለቶም ሕሳቦም ብኣጋ ዘይከፈሉ ግና ዝግብኦም መቕጻዕቲ ከም ዝብየነሎም ኣነጺሩ ንሕና ከየብጻሕናሉ እንታይ ሽሙ ዝገበረ ንሕና ሎሙ ውለዳ ኣይንብሎን ኢና ኣከፋፋሊ ኢና ክንገብረሉ እቲ ጉድለት ናትና ዝኾነ ናቱ እንተኾይኑ ግን እወ ክፈላ ንብሎ ነዚ 6-7 ወርሒ ግን እዋ ኣብ ሓደ ግዜ ከምዘይ ከፍሎ ዳዕዲዕና ስለ ንፈልጥ ንሕና ምስቲ ህዝቢ ክኸፍሎ ኣብ ከምኡ ኣብ መረረ ክኣቱ ኣይንደልዮን ኢና ስለዚ ብኸምዚ ኢና ክንከይድ ኣከፋፋሊ ኢና ክንገብረሉ ሎማ ዓመት ኣብ ዝባዓን ሰበብ በፍሪ ተምሃሮን ልምዓት ዝተሰላሰለ መድባት ምዕቃብ ማይን ሓመድን ዕውት ምንባሩ ብ5 ሕዳር ኣብ ከተማ ከረና ዝተኻየደ ገምጋም ተሓቢሩ ሓለፍቲ ሚኒስትሪ ትምህርቲ ሃገራዊ ማሕበራትን ካልኦት መሻርክቲ ኣካላትን ኣብ ዝተረኽቡ ርክብ ወኪል ጨንፈር ሚኒስትሪ ትምህርቲ ዝባዓን ሰብ ኣቶ መሐመድ ዑመር ዓብደላ ዘሎ ሓያል ጎኒ ብምዕቃብን ኣብ መስርሕ ዝተራእየ ድኽመታት ብምልላይን ዝመጽእ ዓመት ዝያዳ ድማ ስራሕ ንምዕማም እኹል ምድላዋትን ምግባር ተራ ኣካላት መንግስትን ግንባርን ክዓዝዛ ዘኻኺሮም ኣብ ጨንፈር ሚኒስትሪ ትምህርቲ ዝባዓን ሰባ ሓላፊ ወፍሪ ተምሃሮን ልምዓት መምህር ክፍለ ሰለሙን ኣብ ዘቕረቦ ጸብጻብ እቲ መደብ ካብ 10 ሐምለ ክሳብ 13 ሓሰብ 9 ውስ ዞባታትን 46 ነቁጣታትን ከም ተተግበረ ብምሕባር ዝተዓመ ስራሕ ብመንጽር ዝነበረ ውጥና ድማዕ ምንባሩ ንዝበለጸ ውጽኢት ግና ዝያዳ ውህደትን ዓጽፋት ጻዕርን ክግበር ኣተሓሳሲቦም እቲ ወፍሪ ምስራሕ ክትርታትን ዛላታትን ምጽጋን ጽርግያታት ምስራሕ ጋብዮናት ምግራብ ጽሬት ኣከባቢ ከምኡውን ምእካብ ግብሪ ቴሌቪዥን ዝኣመሰሉ ንጥፈታት ዘጠቓለለ ኮይኑ ልዕሊ 34,000 ፈልስታት ከም ተተኽለ ካብቲ ዝቐረበ ጸብጻብ ምፍላጥ ተኻኢሉ መኸዘን ማይን ቀጽርን ኣብ ዘለዎን ኣብያተ ትምህርቲ ሓምላይ ክለብ ንምዕባል ብዝተኻየደ ንጥፈታት ዝተባብዕ ናይ ባህሪ ለውጢ ተጠሪኹም ዘሎ ኣብዚ መዳይ እዚ ብኣብነት ዝጥቀስ ስራሕ ዘሳለጥ ኣብያተ ትምህርቲ ድማ ከም ተሸለማት ተጠቒሱ ኣብ መወዳእታ ሕፅረት መጓዓዝያን መሳርሒታትን ኣብ እዋን ክፍታሕ ኣብ ጎቦታት ዝተከል ፈልስታት ግቡእ ሓለዋ ክግበረሉ ፈልስታት በብዓይነቶም ኣብ ዝሰማምዕን ቦታን ክሊማን ክትከሉ ንኣድማዕነት ናይቲ ዝሰላሰል ዕማም ድማ ኣቐዲሙ ኣብ ሕብረተሰብ ጎስጓሳት ክካየድ ዝብሉን ካልኦትን ርእቶታትን ለቦታትን ቀሪቦም ኣዋዲ ላባ ንኡዞባ ሽዕብ ካብ ከበሳ ዝወረደ ውሕጅ ብምእላይ ዝለምዐ ሕርሻታት ኣብ ጽቡቕ ደረጃ ከም ዝበጽሐ ሓረስቶት ሓቢሮም ኣብ ዝሓለፈ ዓመት ብሰንኪ ምስባር ዓግማት ሕፅረት ውሕጅን ማሽነሪታትን ግራውቶም ከምቲ ዝድለ ስለ ዘይለምዐ ምህርቶም ትሑት ምንባሩ ዝገለጹቶም ሓረስቶት ሎማ ዓመት ግን ኣብ ርእስቲ ሕርሻታቶም እኹል ማይ ምርካቡ ኣቐዲሞም እኹል ምድለዋ ስለ ዝገበሩ ዝሓሸ ምህርቲ ክረኽቡ ተስፋዋት ምዃኖም ሓቢሮም ጥሪቶም እውን ዘተኣማምን ምንጭ ማይን መግብን ስለ ዝረኸባ ኣብ ዝሓሸ ኩነታት ከም ዘሎ ኣብ ምጥቃስ ድማ ካብ ክራማት ሓሊፎም ኣብ ወቕቲ ሓጋይ ከፍሪሉ ኣብ ዝኽእሉ ደረጃ ተበፂሑ ከም ዘሎ ብሪሆም ኣብ ገለ ከባቢታት ደንጊዩ ዝተዘርአ ኣኻል ምሉእ እኳ እንተዘይተወለደ ትሕተ ባይታ ማይ ፀጊቡ ስለ ዘሎ ፀገም ከም ዘይብሉ ዝሓበረቶም ሓረስቶት ምስ ምሕያል ክራማት ባህሪ ባልዓት ናይ ምቕልቃል ትኽእሉ ክዓቢ ስለ ዝኽእል ሚኒስትሪ ሕርሻ ልዕሊ ዓቕሚ ሓረስቶት ንዝኸውን ክስተት ድሉው ኮይኑ ክጸንሕ ኣዘኻኺሮም ኣብ ዞባ ሽዕብ ብክራማት ባሕሪ ከምኡውን ብሩባታት ላባን ላብካን ሰቲ ልዕሊ 81,000 ሄክታር ዝራእቲ ኣብ ጽቡቕ ኩነታት ከም ዘሎ ወኪል ኤሪና ሓቢሩ ኣብ ኩሉ ከባቢታት ሃገር ዝነጥፍ ብውልቂ ዝውነን ኣውቶቡሳት ዝጥርንፍ ማሕበር ወነንቲ ኣውቶቡስ ዓወት ፀገም ኣገልግሎት መጓዓዝያ ኣብ ምቅላል ኣበርክቶ ይገብር ከም ዘሎ ይዝገለጽ ንሓፈሻዊ ንጥፈታት ማሕበርን ብዶታቱን ብዝምልከት ጋዜጠኛ ዮሃንስ ኤፍሬም ዘዳለው ጸብጻብ ኣሎ ሸዊት ገብረ ብርሃን ከተወርበያ
ማሕበር ወነንታ አውቶቡሳት ዓወት ወርሓዊን ኣስታት 4 ሚልዮን ህዝቢ አገልግሎት መጓዓዝያ እናሃበ ጸገም አገልግሎት መጓዓዝያ ምቅላል አበርክቶ ይገብር ከም ዘሎ አቦ ወንበር ማሕበር አቶ መብራህቱ ነገደ ሓቢሩ ነኤሪና ኣብዛሃብ ሓበሬታ አቶ መብራህቱ ካብ 20 ክሳብ 62 መናብር ዘለውን ብድምር 656 አውቶቡሳት ዝጥርንፍ ማሕበሮም መዓልታዊ ኣብ ዞባ ማእከል ንኣስታት 3000 ኣብ ዞባ ደቡብ ንኣስታት 1600 ኣብ ዞባ ጋሽባርካ ንኣስታት 1800 ኣብ ዞባ ዓንሰባ ንልዕሊ 1000 ኣብ ዞባ ሰሜናዊ ቀይሕ ባሕሪ ንኣስታት 500 ኣብ ዞባ ደቡባዊ ቀይሕ ባሕሪ ድማ ንኣስታት 100 ሰባት አገልግሎት ከም ዝህብ አብሪሆ ካብ እስራ ወንበር ንላዕሊ ዘለዎን ኣብ ሙሉእ ሃገር ዘለዋ አውቶቡሳት ጠርኒፉ በመምረሒ በትእዛዝ በሕጊ ናይ መጓዓዝያ ዝነጥፍ ማሕበር ማሕበር ዓወት ብሕግን መምርሒታትን ሚኒስትር መጓዓዝያ መራኸቢታትን ተማኪሉ ንህዝቡ ውሕስ አገልግሎት ካብ መሃብ ሓሊፉ ብዝተወደበ አገባብ ስድራ ስዋት ኣብ ምንባይን ምሕጋዝን እውን ከም ዝነጥፍ አቶ መብራህቱ ብተወሳኺ ሓቢሩ አሞዳታ አቶ መብራህቱ ሰርሕሉ ዘለው ሕጋዊ ታሪፍ ንህሉ ዋጋታት መጸገንን መቀያየራ አቁሑን ኣብ ግምት ብምእታው ዳግማይ ክኽለስ ትሕተ ቅርጽን መሳለጥያን ዘይብሉ መዕርፎ አውቶቡስ ዕዳጋ ሐሙስ ድማ ቆላሕታ ክግበረሉ ጸዊዑ እቲ ብ10 ቅርሺ ነዳድን ምዝወጽ ዘሎ ታሪፍ ደዋጽ ነገር ኣይኮነ ምክንያቱ ኣወጻጻእታ ምስ መጓዓዝያ ቀጻሊ ዘዛረበና ካሲ እቲ 10 ወጪ ዘሎን እቲ ወጪ ዘሎ ታሪፍን ዘስራሕ ወይ ኣይኮነ ምክንያቱ እቲ ደሎ ናይ ጎማዲ ናይ መቀየሪ ናይ ገለዲ ናይ ደሞዝ ኣብ ግምት ዝኣተወ ስለ ዘይኮነ ምስ መጓዓዝያ ቀጻሊና ንዛረብ ናቱ ወላ 10 ቅርሺ ይልኩምና ነዳድን እዚ ወጪ ዘሎ ታሪፍ ነዘን ማካይን ከንቀሳቀሰን ከፍረን ዝኽእል ኣካል ኣይኮነ ስለዚ ምስ ከምዚ ታሽግር ሕጂ ትበዓል ማኪና ወይ ኣውቶቡስ ምስ ህዝብ እንዳተራዳዳ እዩ ዝኸይ ዘሎ እምበር በቲ ወጪ ዘሎ መንግስቲ ደውጾ ታሪፍ ይኸይዳሉ ኢላ ኣነ ደፍራ ይስለን ኣብ ርእሲ እዚ ተርሚናል ዕዳጋ ሐሙስ በፀሐይ ኮነ በዶሮና በማይ ኮነ በቁሪ ይሽገር ስለዘሎ መንግስቲ ተርሚናል ጉቡድ ሆነ ተርሚናል ሰሪሑ ሰላም ዝገብረልና እንላቦ ማለት ነው بدقف بعلم مجموعة مدرة أو ورح ميازا شن شعتين 1904 استمسرته محبر وننت أوتوبسات عوت أبزوا مأكل 350 شعاتن أبزوا قاش باركا 240 شعاتن أبزوا دوب 7 شدشن أبزوا عن 753 أبزوا سمينا وكيح بحر 10 شمونته أبزوا دوب وكيح بحر دم 5 أوتوبسات بدمر شدشن 250 شدشن أوتوبسات يونن أبنو زبارعتا محدار كوابي أيمن فررن عساقالان تتكامنة بتكالات عناز مسجن عبيد كم زمزقبه حلاف مدبرت عنا أيمن تحقاقاز نرس أنسرة محمد حبيرو نيرين أبزهابا حبريتا تحقاقاز نرس أنسرة زهبو أقلولوت أبتا مدبرت رأي استدرتا خمزيكونا بمتكاس إناتن كساقسو زكايدو قصواسات أب عوات زكايدو انتفتات عبي أستواتو يقبر كمزلو قليزو أديتات أقداسنت مكتتال كدمن دحرن حرسي بقبو سلسة جنزبان نبرت تريت كوابي أمنو محاس كوم سروتو كوابي وتريت بزل عليه كم زكايدو بريهم نبرت بوغنوم أقلقلوت عنا بقربهم كرخبو مقالهم مافلتهم كبلن كبهلاو حكمنا كجلاقولهم كم زباقو بريهم مدبرت عنا أيمن أقلقلوت كدمن دحرن حرسي كتابة تسانات كمون ولا انتهى مخرن معدان تهب بحدك بزعبي ولدرات بشكلة أهجر أفريقيا زخنة زروان داخل تشان 10 شعاتن تساتف هجراويت قانت عدد بشكلة إيرترام لو مع عربي 10 تحدار وقعتها نبكي قال يا مريحام نزاب أصلتاني سامسون سلومون التلن ميكانيك قانتان كيلا فيزيوثيرابي زحقفت هجراويت قانتان مفناهم مالت شعات تحدار هكاية سراح هجراو فدريشن كردم بشكلة إيرترا بترخبلو هفتها هيدا السنة سرعات كوميشنر بهل سبورتن إيرترا أمباسادر زمدة تخلاب زسمع عقال كم وتروم بلعلت ورا دارنت حبارة وتعارن ديسيبلين درجة غردم بشكلة إيرترا زبر وتصيد حيزهم كملسهم سعرتاتهم كحيل واز خاخيرهم جراويت قانت أقدم بشكلة إيرترا أبتي حيات ورا دارنت كنت سبعة رقط تثبيت زقبر له عمتها ولدر نتقل عدم تيتسفى معقبة مريم عرون دبرتين سايمون موسى مانيل تسجاي ناتني المبرهتون هسلي فيها ولدرات خص السلاسل أصلتاني سامسون سلومون تها جراويت قانتها أبتي كم 10 تخلتك 10 تشعات تحضر زين قدنا حدا ناي 3 كيلومتر ناي مئتوين برولوج ولدر كمون شوعات مدرخات ولدرات تقليلو شو منت 210 تشعات كيلومتر زقوا عز ولدر كم تكاد بمتكاس كان علامة قانتو دمام أبتها جراو زور أنحت ورا دارنت درجان بتكات من إسيات من رجعاتهم خانو قليتهم نلمدن ولدرن أب تشاينا تركب كلب كردم بشكلة إيريتال لومي أب سالساي مدرخ ترفوزو زمز قبل توصيت السعبيهم
لوم عربي تقدمتي كاب كوغان تبقشو ابليان جان بيبل سكوير 114.6 كيلومتر ዝበፅሑ ውድድር ሸፊኖም ውዒሎም እዛ ዝበፅሑ ተቀዳድምቲ ክሳብ ፍጻሜ ብሓባር ሓቂፋ ናይ መዛዘም ህንፃ ዝረገፀትላ መድረኽ ኣብ ሰዓት 39.8 ኪሎሜትር እናተሓንበቡ እዮም ፈፂሞማ ኣብዛ ናይ ሎሚ ሳልሰይቲ መድረኽ ንውድድሩ ብ2 ሰዓትን 52 ደቂቃን 21 ካሊትን ዝዛዘመ ኣውስትራልያዊ ተቀዳዳማይ ክለብ ሴንት ጆርጅ ኮንቲኔንታል ሳይክሊን ዝኾነ ካደን ግሩቭስ ክዕወተላ ከሎም ላቲቪያዊ ተቀዳዳማይ ክለብ ሬቲሙ ባንካሪጋ ማሪስ ቦግዳኖቪች ዩክሬናዊ ተቀዳዳማይ ክለብ ኮልስ ሚካኤሎ ኮኖኔንኮ ታይዋናዊ ሁስዋን ፒንግ ሁሱ ናይ ክለብ አክሽን ቻይናዊ ዝዋንቼን ናይ ጂያን ሳይክሊን ቬኔዙዌላዊ ዮናታን ሙሳሌቭ ናይ ኩያንግ ታይኑ ሳይክሊን ድማ ካብ ካልኣይ ክሳብ ሻርሻይን ዘሎ ደረጃ ሒዞም ውድድሮም ኣብ መፈጸምታ ኣብፅሕሞም ንሱ ምክንያት ተቀዳድምቲ ሓቂፋ ኣብ ልምምድን ውድድርን ትርከብ ክለብ ኤርቴል ድማ ኣብዛ መድረኽ ግዜ ከይከሰረት መገዲ 6 ተቀዳድምታ ሜሮን አማኑኤል ዘመንፈስ ሰሎሞን ሚካኤል ሃብቶም አማኑኤል ሚሊዮን ሲራክ ተስፎም ዳንኤል ሃብታ ሚካኤል አቢላ ናይ 22 36 59 75 77 ከም ድማ 9 ተርታ ሒዛም بمسرت ናይ ክልተ መድረኻት ውድድር ዙርፉዙ ብሓፈሻዊ ግዜ ዝመርሕ ዘሎ ሚካኤል ኮኖኔንኮ ናይ ክለብ ኮል ሳይክሊንግ ክለብ እዩ ካብ ኤርትራን ተቀዳድምቲ ዝሓሸ ግዜ ሒዙ ኣብ መበል 15 ተርታ ተሰሪዑ ዘሎ ድማ ሚሊዮን አማኑኤል እዩ ሚሊዮን ካብ መርሐ ናይ ውድድር እዚ ብ1 ደቂቃን 9 ካሊትን ድሒሩ ይርከብ ኣብዚ ክሳብ ሕጂ ተኻይዱ ዘሎ ውድድራት ብነጥቢ እውን ተኾነ ዩክሬናዊ ሚካኤል ኮኖኔንኮ 32 ነጥቢ ምሁላል ይመራሓሎም ቤላሩሳዊ ስታንሲሎ አባዚኩ ድማ 26 ነጥቢ ብምእካብ ንኣንበሳ ዓቐብ ዙርፋዙ ይመርሐሎም ብደረጃ ጋንታ ክለብ ኤርቴል ካብ 22 ጋንታታት ካብታ ብ24 ሰዓትን 24 ደቂቕን 42 ካሊትን ግዜ መራሕት ናይ ውድድር ዘላ ዩክሬናዊት ክለብ ኮል ሳይክሊን ب5 دقيقة 35 كايتن تيصا ኣብ 7 ተርታ ተቐሚጣላ ናይ 2.1 ሓይል ፈረስ መዐቀን ዘለዎን ሻርሻይ ግዜኡ ዘካየድ ዘሎ ዙርፉዙ ጽባሕ ቀዳም ተቀዳድምቲ ካብዮም ታይ ተበጊሱ ኣብ ዮንዲንግ ዝዛዘም ናይ 130 ኪሎ ሜትር ውድድር ከካይዱ እዮም ዝኸርኩም ተዓዘብቲ ስዕብ ዜና ወጻኢ ደጊምና ንምክታልቶም ብኸብረ ንዕድም ዜና ወጻኢ መበል 25 ዓመታዊ ዋዕላ ቁጠባ ምትሕጋዝ ኣባል ሃገራት ኤስያ ፓሲፊክ ማለት አፔክ ሎሚ 10 ሕዳር ኣብ ቪየትናማዊት ከተማ ዳናንግ ተኸፊቱ ፕሬዝደንት ቻይና ዚ ጂንፒንግ ኣብ መኽፈቲ ናይዚ ክሳብ 11 ሕዳር ዝቕፅል ዋዕላ ኣብ ዝስማዕ መደረ ኣባል ሃገራት ምዑሪን ኣሳታፍን ቁጠባዊ ሽርክነት ክኽተላ ፀዊዑ ብዘይካዚ ፕሬዝደንት ፒንግ ሃገሩ ምስ ኣባል ሃገራት ናይ ዝምትእኻብ ጥራይ ዘይኮነት ምስ ካልኦት ሃገራት እውን ኣብ ምዑሪ ሽርክነት ዝተመስረተ ቁጠባዊ ዝምድና ክህልዋ ከም ትደሊ ኣረዲዩ نتجابات مدرسة اسمها بريزيدنت أمريكا دونالد ترامب دما هاجورن معوري نقداو شركنات زعنكت نتفتات كتصاورو خمزي كونت أفليتو لهم أبال هاجرات أبزو على زحيالو شركنتاوي سمعت كختمات تبيت كبر أبشحن جاعتمي سمانين جاعتن سمسرته أوتوا متحجاز إسيا باسفيك أمريكا تشاينا روسيا زركبن إسران حدن أبال هاجرات يحقوف መንግስቲ ቻይና ኣብ ሃገሩ ንዝካየድ ናይ ወፃኢ ወፍርን ምንትብባዕ ንፀንሐ ማሕነቆታት ከም ዘፋኸሱ ሓቢሩ ሚኒስትሪ ፋይናንስ ቻይና ብ10 ሕዳር ኣብ ዘውፅኦ መግለፂ ኣብ ውሽጢ ሃገሩን ዝግበር ናይ ወፃኢ ወፍርን ምሕያል ኣብቲ ወፍርን ዝግበር ምወላውን ከብሎ ምዃኑ ኣረዲዩ እዚ ዝግለጽ ዘሎ ሓደ መዓልቲ ድሕርቲ ኩባንያታት ኣሜሪካን ቻይናን ዝኸተምኦ ናይ ልዕሊ 250 ቢልዮን ዶላር ቁጠባዊ ስምዒ እዩ ቻይና ከም ኣካል ናይቲ ዝገብሮ ዘላ ወፍርን ንግዳዊ ሽርክነትን ቁጠባ ዓመታዊ ብገምጋም ብ6.5 ሚታዊት ይዓቢ ከም ዘሎ ጸብጻባት ይረድኡ ፕሬዝደንት ደቡብ ኮርያ ሙን ጃይኢን ሃገሩ ምስ ሃገራት ደቡባዊ ምብራቅ ኤስያ ዘለዋ ቁጠባውን ንግዳውን ዝምድናን ምዕባይ ዝዓለመ ሓድሽ ፖሊሲ ክትክተል ምዃና ብ9 ሕዳር ኣፍሊጡ ፕሬዝደንት ሙን ነዚ ዝገለጸ ኣብ ኢንዶኔዥያ ወጋዓዊ ምብጻሕ ምፍጻም ምስ ፕሬዝደንት ጃኮ ዊዶዶ ኣብ ዘካየደ ርክብ እዩ ኣብቲ ርክብ ክልቲኦም መራሕቲ ኣብ መዳያት ትሕቲ ቅርፅን ንግድን ከምኡውን ጉዳይ ሓውሲ ደሴት ኮርያ ኣተኪሮም ከም ተዘራረቡ ተሓቢሩ ሃገሩ ነቲ ምስ ቀንዲ ቁጠባውን መሻርክታ ኮይነን ዝጸንሓ ቻይናን ኣሜሪካን ዝጸንሐ ጠመታኣ ናብ ደቡባዊ ኤስያ ከም ትማዝኖ ዝሓበረ ፕሬዝደንት ሙን እዚ ሓድሽ ፖሊሲ ምስ ኣባል ሃገራት ቁጠባ ምትእኻብ ኣስያን ንዝጸንሐ ዝምድና ንምዝንፋዕ ዝዓለመ ምዃኑ ኣረዲዩ ደቡብ ኮርያ ምስ ልዕሊ ፍርቂ ቢልዮን ህዝቢ ዘለዋን ራብዓይ ዝዓበየ ቁጠባ ዞባ ኤስያ እትውንን ኢንዶኔዥያ ዝጸንሓ ቁጠባዊ ዝምድና ክሳብ 2022 ናብ 30 ቢልዮን ዶላር ክብ ከተብሎ ወጢና ከም ዘላያ ክትገልጽ ጸኒሓ ኣብ ሓያሎ ሃገራት ኤውሮጳ ዛጊድ ጠንቁ ዘይተነፀረ ብከላ ጨረር ራድዮ ኣክቲቭ ተኸሲቱ ከም ዘሎ ማዕከናት ዜና ቃሊሕን በዚ ካብ ዝሓለፈ ወርሒ ጥቅምቲ ከም ዝተኸስተ ዝግለጽ ዘሎ ተሪኦ ኣብ ሂወት ሰብ ዝወረደ ጉድኣት እኳ እንተዘየለ ቁልጡፍ መግትኢ እንተዘይተገይርሉ ግን ሓደገኛ ሳዕቤን ክህልዎ ከም ዝኽእል ክኢላታት ኣጠንቂቖም ኣለዉ
እቲ ኣብ ክልል ኣየር ብዙሓት ሃገራት ኤውሮጳ ኣጋጢሙ ዘሎ ብከላ ካብ ኒውክሌሳዊ ትካላት ገለ ሃገራት ዝተበገሰ ክኸውን ከም ዝኽእል እዮም እቶም ክኢላታት ዝእምቱ ኣብ 2011 ኣብ ኤውሮጳ ተመሳሳሊ ተርእዮ ተኸሲቱ ምንባሩ ዘመልከቱ ጸብጻባት ብሰንኪ ብርክት ዝበሉ ሰባት ጥዕናዊ ጸገማት ከም ዘጋጥሞም የርድኡ ኣብ ላስ ቬጋስ ሕቡራት መንግስታት ኣሜሪካ ብ8 ሕዳር ናይ ፈለማ ጉዕዞ ተካይድ ዝነበረት ብዘይ መራሒ ትጓዓዝ ኣውቶቡስ ንሓደጋ ተቓሊዓ እታ ኣውቶቡስ ሓደ ሰዓት ድሕሪ ምጓዓዛ ምስ ዓባይ ናይ ጽዕነት መኪና ከም ተጋጭወት ዝሕብሩ ሰመዚ ፖሊስ ላስ ቬጋስ እቲ ሓደጋ መራሒ ናይታ መኪና ብዝፈጸሞ ጌጋ ከም ሰዓበ ገሊጾም በታ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ እቲ ቴክኖሎጂካዊ ምዕባለ ብድሆታት ከም ዘሎ ዝእምት እዩ ሓያሉ ምዕቡላት ሃገራት ብዘይ መራሒ ዝንቀሳቐሳ መካይን የማዕብላ ምህላወን ይግለጽ ፕሬዝደንት ዝዓበየ ኩባንያ መፍረ ኮምፒውተርን መሳለጥያታትን ዝኾነ ኩባንያ ማይክሮሶፍት ብራድ ስሜዝ ሓድሽ ዲጂታላዊ ስምዕ ጀኔቫ ከኽትማ ግዚኡ ከም ዝኣኸለ ገሊጹ ብራድ ስሜዝ ብትሽዓተ ሕዳር ኣብ ጀኔቫ ስዊዘርላንድ ኣብ ዝተቓንዐ ዋዕላ ኣብ ዝሃቦ መግለጺ ከምቲ ብ1949 ኣብ መንጎ ክልተ ሃገራት ንዝካየድ ኩናትን ዝፍጠር ዘይምርዳእን ዝወፅእ ኣህጉራዊ ሕጊ ዓለምና ሓድሽ ሕጊ ድሕነት ካብ መጥቃዕቲ ሳይበር ክህልዋ ግዚኡ ከም ዝኣኸለ ብምሕባር ሃገራት ነዝን ምስማር ክፅዕራ ፀዊዑ ንሱ መግለጺኡ ቀንዲ ግዳያት ናይቲ ሃገራትን ኩባንያታትን ረብሓታትን ንምርጋጽን ጽልዎን ንምሕያልን ዘካይድኦ ዘለዋ ተኸታታሊ መጥቃዕትታት ሳይበር ከቢድ ምዃኑ ብምልካት ሓድሽ ኣህጉራዊ ሕጊ ምትእታው ኣገዳስነቱ ንኹሉ ብሩህ ምዃኑ ኣረዲዩ ነዚ ኣህጉራዊ ስግኣት ንምቕንጣጥ ዘድሊ ቴክኖሎጂ ኣብ ምዕባልን ከጋጥም ዝኽእል መጥቃዕቲ ኣብ ምክልኻልን ዝነጥፋ ትካላት ንበይነን ኣድማዕነት ክህልወን ስለ ዘይክእል ምትሕባር ኩለን ሃገራት ክዓዘዝ ፕሬዚደንት ማይክሮሶፍት ብራድሊ ስሚዝ ይሕበር መጠን ዝካየድ መጥቃዕቲ ሳይበር ናዛየደ ይመጽእ ከም ዘሎ እኳ ይግለጽ እንተኾነ ዛጊት ግን ንቕቡል ዝኾነ ሳይበራዊ ንጥፈታት ዘረጋግጽ ኣህጉራዊ ሕግታት ድሩት ኣብ ርእሱ ምዃኑ ብምሉእ ደረጃውን ከም ዘይተተግበረ እዩ ዝግለጽ መጥቃዕቲ ሳይበር ዝለዓለ ኣህጉራዊ ስጋት ኮይኑ ከም ዘሎ ዝሕብሩ ጸብጻባት ሓያሉ ሃገራት ኣብቲ ዓውዲ ዝነጥፉ ዜጋታት ብምልማል ከቢድ ወፍሪ ይገብራ ከም ዘለዋ ይሕብሩ ጀርመናውያን ተመራመርቲ ኣብ ግዳማዊ ቆርበቱ ተፈጥራዊ ጥዕናዊ ጸገም ንዝነበሮ ቆልዓ ኣብ ላቦራቶሪ ዘማዕብልዎ ቆርበት ክትክእሉ ብምኽኣሎም ኣቓልቦ ማዕከናት ዜና ስሒቦም ኣብዚ ብዓይነቱ ናይ ፈልማ ምዃኑ ዝተገልጸ ጥዕናዊ ገስጋስ ካብቲ ጸገም ዝነበሮ ቆርበቲ ቆልዓ ብምጭራም ኣብ ላቦራቶሪ ስነሰረታዊ ምምሕያሽ ከም ዝካየደሉን ብዓወት ምስ ቆርበቱ ከም ዘዋሰብዎን ተገሊጹ በዚ ድማ ነታ ኣስታት 300 ካብ ቆርበት ተበላሹ ብርቱዕ ቃንዛ ዝሳቐ ዝነበረ ወዲ 7 ዓመት ቆልዓ ሙሉእ ከም ዝሓወየ ተሓቢሩ ዝሓድሽን ዕዉቱን ጥዕናዊ ምርምር ብተፈጥራዊ ሕማም ንዝተጠቕዐን ብከቢድ ቃጸሎ ክጽገን ንዘይከኣለን ቆርበት ወዲ ሰብ ኣብ ምሕዋይ ልዑል እጃም ክጻወት ምዃኑ እቶም ተመራመርቲ ወሲኾም ይገልጹ